ኣብዚ ቀፂልና ቪድዮ 4 ክንመልኣ ኢና ማለት እዩ። ፊትና 80 ኪሎ ሜትር ኣብ ሰዓት ምልክት የርእየና ኣሎ። ቅድሚኡ ብዙሕ መኻይን የለዋን። ምናልባት ቅድሜና ቁሩብ ኪድ ተልና ኣብታ ናይ 80 ኪሎ ሜትር ኣብ ሰዓት ተርኢ ዘላ ንየማና ንፀጋማ ክብል እየ፣ ናይ ኣውቶቡስ ምልክት ዓይነት የርእየና ኣሎ። ስለዚ እታ መንገዲ እቲኣ ኣውቶቡሳት ጥራይ ክኸዳ ዝኽእላ ወይ ኣብ ኖርዌይ ከዓ ኤሌክትሪክ መኻይን ክኸዳ ክኽእላ ማለት እዩ። ድሕሪኡ እቲ ካልኦት መኻይን ኣብኡ ተኣትየን ንቕፃዓ እየን። ስለዚ ርሑቕ ኮለና ሕጂ ወላ ሓንቲ ምልክት የለን። ኣብዛ ዘለናያ ፃዕዳ ዝመቅል ኣብ ክልተ እያ ትመስል ዘላ። ኣብቲ ርሑቕ ተሪእና ግን ናይ ኣውቶቡስ ኣላ። ስለዚ ናብኡ ንኸይንኣቱ ቀዲምና ትኽክል ዝኾነ ቦታ ሒዝና ክንፀንሕ ኣለና ማለት እዩ። ሽዑ ኣብታ ቦታ፣ ምክንያቱ ኣብ ቦታና እንተዘይፀኒሕና ሃንደበት ናብዛ ክትመፅእ ዝበዝሐ ግዜ ሓደጋ ስለ ዘምፅእ ማለት እዩ። ናይ መወዳእታ ምናልባት እግረ መንገድና ናይ መወዳእታ ውሳኔታት ወይ ምጥርጣራት ገለ ክነወግድ ኣለና። እንተ ተጋጊና ዝበዝሐ ግዜ ወይ ኣንጎሎ ድዩ ወይ ኣብ ጌጋ እንተሃሊና ሓደጋ ክሳብ ዘይብሉ ተኺልና በታ ዝተጋገናያ ክንከይድ ኣለና። ተጣዒስና ናብቲ ሓደ ክንሰግር ክንብል ካልኦት እውን ልክዕ ከማና ንህሩ ስለ ዘለዉ ሓደጋ ክመፅእ ይኽእል እዩ ማለት እዩ። 80 ከዓ ብጣዕሚ ብርቱዕ ናህሪ ስለ ዝኾነ ማለት እዩ። እታ ቪድዮ ክውላዕ እሞ ንቅፅል ማለት እዩ። እዚ የማንና ናይ ኣውቶቡስ ገዲፍናያ ንኸይድ ኣለና። ባስ ወይ ታክሲ ትብል ኣላ። ንሕና በታ ማእኸል ንኸይድ ኣለና። ብየማንና ኣውቶቡሳት ጥራይ ክኸዳ ዝኽእላ ወይ ታክሲ ወይ ኣብ ዝተወሰነ ሰዓታት ከዓ ኤሌክትሪክ መኻይን ማለት እዩ። ብፀጋምና ገምገም ባሕሪ እዩ ዘሎ። ምናልባት ንምልላዩ ዝኣክል ምናልባት ኣብ ካልእ ቪድዮ እንዳተመለስና ክንስእላ ኢና። እታ ገምገም ባሕሪ ምናልባት ኣብ ቪድዮ ብጣዕሚ ፅብቕቲ እያ። ኦስሎ ንምልላይ ኣብ የማንና ምልክታት ኣሎ። ፍሉይ ፍሉይ ምልክታት ኣለዎ። ገሊኡ ዓብዪ ሃይወይ ስለ ዝኾነ ወይ ዝተፈላለየ ነገራት ስለ ዝኽልክል የማንና ምልክታት ቢግድኦ ይብል ኣሎ። ሚውዝየም እዩ። ሕጂ 60 ኪሎ ሜትር ኣብ ሰዓት ክትከይድ ኣለካ። ቅድሜኻ ከዓ ትጥውእ ኣንጎሎ ኣላ ብል ኣሎ። ስለዚ 80 ኢና ፀኒሕና። ስለዚ ካብ ርሑቕ ርኢና ነዚ ናብ 60 ክንወርድ ኣለና። እዛ ኣንጎሎ እዚኣ ብ60 እንተኸይድናያ ዝበለፀ ማለት እዩ። 80 እንተኸይድካ ኣብዚ ምናልባት ምስቲ ናህሪ ንየማን ክትከይድ ትኽእል ማለት እዩ። ስለዚ ቀስ ኢልና ብ80 ንኸይድ ማለት እዩ። ብ60 ክብል ወዲእናያ ምስ በልና ናብ 80 ክንሰግር ኢና። ቁመት ኣብዚ 4.1 ሜትሮ ኣሎ። ስለዚ ልዕሊኡ ነዋሕ መኪና እንተመፅያ እቲ ልዕሊኣ ክስታይ ይኸውን ማለት እዩ። ከምዚ ኣብ ሓደ ሓደ ናይ ዩቲዩብ ቻነላት ንሪኦ። እዚ ካሜራ የርእየና ኣሎ። ካብ ኦስሎ ክትወፅእ ወይ ክትኣቱ ከለካ ንኸፍለሉ ሰልዲ ማለት እዩ። ዝበዝሓ ሃገራት ዳርጋ ከምዚ ዓይነት ክስታይ የብልዋን። ዳርጋ ናይ ርግጫ ድዩ ክንብሎ ወይ ናይ ክስታይ፣ እታ ናይታ መኪና ናይ ገለ መተዓራረዪ። ስለዚ ን80 ብለና ኣሎ። ሕጂ 80 ክንከይድ ኣለና። ቁሩብ ፅልምት ኢሉ ኣሎ። እንተ ደኣ ርግፀኛ ዘይኮይንና ቀስ ክንብል ንኽእል ኢና። ክሳብ ርግፀኛ ዝኾንና ጥራይ ናብ መኪና ንንህር ንኸይድ ማለት እዩ። ንየማን ክንወፅእ ኢና። ስለዚ ናብዚ ማዮሽትወን ዝብል ክንከይድ ኢና። ከምኡ እዩ ዝንበብ ብኖርዌጅያን። ኣብዚ ሕጂ ቀስ ኢልና ክንቀርብ ከለና ፀባብ እኮ ተኾነት ዘሎ ሕግታት ምልክታት ከነንብቦ ኣለና። ሕጂ በቲ ናቶም መንገዲ ፀጋምና እንተሪእና ጊቭ ወይ ሳይን ኣላ ንዕኦም። ንሕና ግን ንየማን ትጠወ ትብለና ኣላ። ንየማን በዚኣ ንጥወ ማለት እዩ። ስለዚ ንፀጋም ክርኢ ኣለኒ። ዝበዝሐ ሓይለይ ግን ንዕኦም ጊቭ ወይ ስለ ሂብዎም ዘሎ ንዓይ ቀዳምነት ህቡኒ፣ ኣነ ይጥወ ማለት እዩ። ናይ ደሴት ምልክት ሂብኒ ኣሎ። ናይ ደሴት ምልክት ሒዘ ኸይድ። እዚ ገዛውቲ ስኮየን እዩ ዝበሃል። ናብ ማዮሽትወን ገፁ ግን ወይ ናብ ማጆርስትወን ዝብል ተፃሒፉ ኣሎ ብእንግሊሽ ቃል ብቃሉ ተንቢብናዮ ናብኡ ንኸይድ ማለት እዩ። ስለዚ እዚ ስኮየን እንዳባቡር፣ ዳርጋ መብዛሕትኡ ናይ መርከብ ዓይነት ዲዛይን ኣርኪቴክቸር፣ ሞደርን ኣርኪቴክቸር ዝተሰርሐ እዩ። ኣብ ላዕሊ እንዳባቡር ይረኣየና ኣሎ። ንሕና ብትሕቲኡ ንሓልፍ ኣለና ማለት እዩ። ሆልመን ኮለን ዝብል ዘሎ ናይ ሺ ወይ ከዓ እዚ ናይ ስኪ፣ ናይ ምንሽርታት በረድ ዝወዳደሩሉ ናይ ኦሎምፒክስ ገለ ማለት እዩ ቦታ። 5 ኪሎ ሜትር ገለ ክኾን ካብ ዘለናዮ። ስለዚ ደሴት ስለ ዘሎ ኣብ ደሴት እጥወ ኣለኹ ማለት እዩ። ኖርማል እዚ ፍራቻ ይንሰምዕና ኣለና፣ ግን ኩሉ ግዜ ፍራቻ ንውላዕ ኣለና ማለት እዩ። ክንወፅእ ከለና ከዓ ፍራቻ እንደገና ናይ መውፅኢ ፍራቻ ንገብር። እዚ ኩሉ ነቶም ብድሕሬና ዝመፁ ኣዝዩ ኣገዳሲ እዩ። ከምዚ ዓይነት ሰለስተ ዓይነት መንገዲ ገለ እንተኾይኑ ዝበዝሐ ግዜ ኣበይ ከም ትኸይድ ክትፈልጥ ዝበለጸ እዩ። ዘይትፈልጦ ተኾንካ ብጣዕሚ ኣሸጋሪ እዩ። ጌጋ መንገዲ ተሒዝካ ከዓ ዝበለጸ እንታይ እዩ? ከተዕርዮ ኢልካ ክንዲ ትራፊክ ምርባሽ ወይ ንስኻ ኣብ ሓደጋ ትኣቱ፣ ስቕ ኢልካ እታ መንገዲ ትቕጽላ እሞ ዜርካ ሩንሾሪንግ ድሕሪ 1 ኪሎ ሜተር ድያ 5 ኪሎ ሜተር ዜርካ ትምለሳ ትሓይሽ ማለት እዩ። ካብ ሓደጋ ነጻ ትኸውን ማለት እዩ። ንጸጋም ሰግር ኣሎ፣ ሰግር ኣለኹ። እዚ ፍራቻ ንጸጋም ንገብር ማለት እዩ። ናይ ጊቭ ዌይ ሳይን ኣብ መሬት ዝነበራ ሰለስተ ትሪያንግል ዓይነት ናባና ጥምት ኣሮ ነይሩ። ስለዚ ንሕና ቀዳምነት ንህብ ማለት እዩ። ዝበዝሐ ግዜ ኣብቲ ደሴት ንዘሎ ማለት እዩ። በዚ ንኣቱ ንየማንና ድራመን ገዲፍና ናብዚ ንኣቱ። ኣብዚ ዘሎ ጽቡቕ ገዛውቲ ንዐን ክነርእየኩም ኢና። ስኮየን እዩ ዘሎ። ብየማንና ማእኸል ዘላ ኩፕ ላዕለዋይ ናይ ሱፐርማርኬት ናይ ኖርወይ እዩ። ትሕቲኡ ዝነበረ ኸዓ እንኮ ናይ ኣልኮል ዝሽየጠሉ ናይ ኖርወይ ቪን ሞኖፖለ ይበሃል ማለት እዩ። ስኮየን ብጣዕሚ ጽቡቕ ገዛውቲ እዩ። ስለዚ ቀስ ኢልና ንኸይድ። ኣብዚ መንበሪ ዓይነት እዩ፣ መዓት ቤት ጽሕፈታት፣ መዓት እንዳ ሻሂ ገለ። ስለዚ ኣጋር ሃንደበት ክኣትወካ ክእል፣ ሳይክል፣ ቆልዑት ገለ ቀስ እናበልካ ትኸይድ ማለት እዩ። የማንና ናይ ብሽክለታ ምልክት ይረኣየና ኣሎ። ስለዚ ንሰብ ብሽክለታ ከዓ ናቶም መንገዲ ስለ ዝኾነ ተጠንቂቕና ክንኣትዎም የብልናን። ኣብ ስኮየን ከባቢ ሓንቲ ቡም ኣላ ማለት እዩ። ስለዚ በዚኣ ትሓልፍ ከለኻ ከፊልካ ትሓልፍ ማለት እዩ። ኣውቶማቲካሊ ተንብቦ ማለት እዩ። እንተ ደኣ ቡም ዘይብልካ ከምዚ ብሪከ ትበሃል ኣብቲ ከምዚ ኣብቲ ስክሪን ናትካ፣ ኣብቲ ናይ ቅድሚት መስትያት ናትካ ታርጋኻ ኣንቢባ ታርጋኻ ሰዱልካ ማለት እዩ። ስለዚ ናይ ኣጋር እያ እዚኣ። በዚ በዓል ብሽክለታ ክመጽእ ጸኒሑ ብናህሪ፣ ስለዚ ኣሕሊፍናያ ማለት እዩ። ኩሉ ግዜ ኣጋር ቀዳምነት ኣለዎ። ናይ ኣጋር መንገዲ ብርሑቕ እንተ ደኣ ኣስተውዒልና ቀስ ኢልና፣ ብፍላይ ነቲ ዝፍትነና ዘሎ ፈታኒ ዓቢ ናይ ድሕነት ስጉምትታት ንወስድ ከም ዘለና ስለ ዘርኢ ብዙሕ ጥቕሚ እዩ ዘለዎ። እዚ የማን ሒዝና ንኸይድ ኣለና። ካብ ስኮየን ንወጽእ ኣለና ሕጂ፣ ካብ ንእሽተይ ጎደና እያ። ስፒድ ቀስ ስለ ዝብል ዘሎ እዩ ነዊሕ ወሲዱ። መንበሪ ስለ ዝኾነ የማንና ስለ ዘለዋ ንሕና ዝያዳ ጥንቃቐ ክንወስድ ኣለና። ኣብዚ ብፊትና ዝመጻ እንተለዋ ዝተሓንጸጸ የለን ገለ መለ። ስለዚ ዝተኻእለ የማን ክንሕዝ ኣለና። ናይ ኖርወይ ጽርግያ ዝበዝሐ ግዜ ፍርቂ ፍርቂ ስለ ካርታ ዝልብጥዎ ዝበዝሐ ግዜ እታ ማእኸል ጨረዳ ኣላ፣ ንሳ ከም ምልክት ክንጥቀመላ ንኽእል ማለት እዩ። ኣብዚ ፍራቻ ንጸጋም ትውልዕ፣ ንጸጋም ክንጥወ ስለ ዝሓሰብኩ ማለት እዩ። ተኺድካ ትኸይድ ተኾንካ ምውላዕ ኣየድልየካን እዩ፣ ኣብ ምውጻእካ ጥራይ ኢኻ ትውልዕ። ኣብዚ ንኸይድ። ንየማን ተኸይደ እቲ ገምገም ባሕሪ ዝመጸናሉ እዩ። ስለዚ ሓድሽ ሓሳባት ንምምጻእ ንከተማ ንኣቱ ማለት እዩ፣ ማዮሽትዋን ገጽና። እዘን ምልክታት ንረኣየን፣ እቲ ሓንቲ ቀያሕ ኮይና ትሕወስ ኣላ። ስለዚ ሓንቲ ቀያሕ ፈልት ወይ ሌን ጠፊኣ ናብ የማን ክትሕወስ እያ ማለት እዩ። የማንና ናይ ኣውቶቡስ ወይ ናይ ታክሲ ይብል ኣሎ፣ ቡስ ወይ ታክሲ ቀያሕ ኣላ። ስለዚ ቀያሕ ኩሉ ግዜ ዝተኻእለ ጻዕዳ ከይሰገርና ጠጠው ክንብል ኣለና ማለት እዩ። ቅድሜና ዘሎ ሓጺን ተዃዒቱ ቀጠልያ ኮይና ንኸይድ ኣለና። ተዃዒቱ ጉድጓድ ከይገብር ንግዜኡ ዝገብርዎ ሓጺን እዩ ማለት እዩ። ኣብ ርእሱ ረጊጽካ ከይድካ ወላ ሓንቲ ትጠልቕን ኢኻ። ሕጂ ብየማንና ናይ ታክሲ ምልክት ወይ ናይ ኣውቶቡስ ኤክስ ኮይና ኣላ። ስለዚ ንጥዎ ነርና እንተንኸውን ብኣ ክንሕዝ ንኽእል ነርና ኢና ማለት እዩ። እዚ ተኺልና ክንከይድ ስለ ዝወሰንና ኣብታ ማእኸለይቲ፣ እዘን ምልክታት ብጣዕሚ ኣገደስቲ እየን። ሰለስቲኤን ኣብዛ ማእኸል ክንከይድ ስለ ዝወሰንና ኣብዚኣ ንኸውን። እንተ ደኣ ጸጋም ክኸይድ ወሲነ፣ ብዛ ጸጋም ክኸይድ ማለት እዩ። ኣብዚ መሬት እውን ልክዕ ምልክታት ኣለና። እዚ ብርሑቕ ነዚ ክንሪኦ ንኽእል ኢና። ምስ ቀረብና ኸኣ ነዘን ኣብዚ መሬት ዘለዋ ምልክታት ርኢና ንእለ ማለት እዩ። ኣብዚ ኸኣ ንየማን እንተኾይኑ ኸኣ ንየማን ንሕዝ ማለት እዩ። እዚ ኣብ የማን ጸኒሐ እንተ ደኣ ናብዚ ክምለስ ጸኒሐ ዳርጋ ዘይከውን እዩ። እዚ የማን እንተጸኒሐ የማን እቕጽል፣ ሓደጋ ኣወጊደ ሓንቲ ኣንጎሎ ድየ ሰለስተ ኣንጎሎ ወሲኸ ይምለስ ማለት እዩ። ክቕጽል እየ ቪድዮ። እዚኣ ትራም ወይ ትሪክ ናህና እያ። ዝበዝሐ ግዜ ትሪካት ናይ ባዕለን ምልክታት ኣለወን። ምልክት ናተን እንተዘይብለን ግን እዘን ትራም፣ ትሪክ ብኖርዌጅያን፣ ቀዳምነት ኣለወን፣ ዋላ ኣብ ርእሲ ኣጋር ማለት እዩ። እዚ ኩሉ ግዜ ትሪክ ወይ ትራም ተሪእና ኣብ ኦስሎ ወይ በርገን እየን ዘለዋ፣ ቀዳምነት ክንህብ ኣለና ማለት እዩ። ስለዚ ሕጂ ብሴማፎር እያ ሓሊፋ ዘላ መስለኒ ቅድሜና። ሓሊፋ ትከይድ እያ። እዚ የማንና ዝመጸ ናቱ ምልክት ሒዙ ከይዱ ኣሎ ማለት እዩ። መኪና ንሕና ናህና ንጽበ ኣለና። ሕጂ ክንጽበ ከለና ኩሉ ግዜ ድሕሪት ስለ ዘለና ቅድሚ እዛ ቀያሕ መኪና ካልእ መኪና ከም ዘላ በቲ ናይ ፍሬኖ መብራህቲ ንሪኦ ኣለና። ስለዚ እሳ ክትንቀሳቐስ ከሎ ኢኻ ብፍላይ ማንዋል ትዝውር ተለኻ ምድላዋትካ ትጅምር። ቀጠልያ ስለ ዝተወልዐት ንዓኻ ብዙሕ ለውጢ የምጽእ እዩ። ቅድሜኻ ዘለዋ መኻይን እዛ ቀያሕ ጥራይ ደይኮነ ቅድሚኣ ከማን ዘሎ በዚ ማእከል መስትያት ኣሕሊፍካ ክትርኢ ትኽእል ኢኻ። ሽዑ ነቲ ምድላዋትካ ኣዳሊኻዮ ትጸንሕ። እንተ ደኣ ፍሩስየነ ድዩ ወይ ገለ እግርኻ ኣዕሪፍካዮ ጸኒሕካ ኣብ ምድላው ትምለስ ማለት እዩ። ያ፣ ክንቅጽል ኢና ማለት እዩ ኣብተን ካልኦት ቪድዮታት።